በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ገዳመይ ታሪክ ገዳመይ ክነግረኩም እቲ ጥንታውነታ ካብ ጥንቲ ጀሚራ እያ ካብ መፈለምታ አምላኽ ሰሓረያ ክትከውን ናይ ጸሎት ቦታ ካብ ኦሪት ጀሚራ ምኩራብያ ኔራ ኣብ ሐዲስ እውን ናብ ታቦት ተሰጋጊራ አላ ትነብር ንፈተናታት ተጻዊራ አራውዓይ ክፍለ ዘመን በሐዲስ ወንጌል በአቡነ ፍሬምናጦስ ሃይማኖት እንትንቅበል ካብ አክሱም ቀጺላ ሽዑእያ ዘሃነጸት መቅደሳ ታቦተ ስላሴ የእትያ ዘመስገነት ቅዳሴ ቀዲሳ አገልግሎታ ቀጸለት አሚና ንፈጣሪ ዓለማት ከድሕና ስለዝወረደ ካብ ሰማየ ሰማያት ቅነኖአን ደግሞአን አጽኒዓ እንዳመስገነት ገዳመይ ትቕጽል አላ ንቕድሚት እንዳሰጎመት ዮዲት ዋላኳን ተቃጸለታ ክፍአት ሓሲባ ግን መሊሳያ ጸቢቓ መሊሳያ ዓምቢባ ክፉአት ግብሪ ሕማቅ ውዲት እንተሓስውላ ብሰናይ ተቐበሎ ንኽሉ አሜን ኢላ ጭካነ ብልዕሊ ጭካነ ዋላ እናተደራረባ ተመስገን ያ ትብል ገዳመይ ብሓጎስ ተኸቢባ ጸዋርያ ንሳስ ፍልይ ዝበለ እዩ ድርብ መቐነታ ዝዳረጋ ይረኸብኩን ኣነስ ስኢነላ መሰታ ኣይተሓለሉን ጸላእታ ዕጽፊ እናወሰኹ መጹ ክነጥፍኣ ኢና እናበሉ ንገዳመይ ከናውጹ ንሳስ ከውሕእያ ጐይታ ዝመስረታ ኣይትንቀል ኣይትናወጽ ሒዛ እያ ጽኑዕ ዋልታ ግራይ አሕመድ መጸ ኾነይሉ ሓሊኑ ንጥፍኣት ፍጹም ከይህልዋ ኣብያተ ክርስቲያናት ተሃንዲዱ መጸ ዝሓዞ ዕላማ ክፍጽም ንገዳመይ ያቃጸላ ሒዙ ዓብዪ ዕማም ገዳመይ ወዲቓይ ተረፈትን ብፈተና ተሰናኺላ መሊሳያ ዝጸንዐት ረጊጻ ኣብ መትከላ እወ ገዳመይ ንበይና እያ ኣብ ሓዊ ተንጸባርቕ የላን ጠፊኣ እናበልዋስ ከም ፀሓይ ትበርቕ በዚ ኣይብቅዐን መከራ ናይዛ ገዳመይ ብፋሽስቲ ጣልያን ንመበል ሳልሳይ እንታይ እሞ ይኹን ካህናት እንዳቐደሱ ብግፍዒ ሓረዶም ምእመናን ሓዊሱ አስከሬኖም አቃጸሎ ላምባ ነስኒሱ በ1928 ዓመተ ምህረት ኣብቲ ቅዳሴ ጊዜ ዝኸፈልዎ ሰማዕትነት ኣኻውሕ ተፈናጽሑ ክፍውሱ ንሕሙማት ደሞም ፈልፊሉ ኮይኑ ማይ ጸሎት ሳላስ ተጋደለት ብእምነታ ዝጸንዐት ትርፊ ኣትሪፋ ወርቃዊ ሓድግታት ዝርአ ዝድህሰስ ቅርስታት ዝሓዘት ድንቂ በዓቲ ኣጓጓኣ ዝሓቖፈት ናይ ሃገርና ፓትርያርክ ብፁዕ ወቅዱስ አቡነ ጳውሎስ ምስ ሊቃነ ጳጳሳት መጹ ቤተ ክርስቲያን ንምህዋጽ በቶም ሰማዕታት ተደነቑ በቲ ዘለዋ ፍልይ ዝበለ ነገር ምስካበ ሰማዕታት ኢሎማ ገዳመይ ምእንቲ ክትክበር ሎሚ ግን ነዚ በቂዓ ገዳመይ ዝኹሉ ሓሊፋ እስቲ ዕልል በሉላ ጐይታ ስለ ዝሃባ ካብ ኩሉ ሓለፋ ስለዚ ንፍለጣ ሽረ እንዳስላሴ አቢላ ዘጸውዐትና በዚ ታሪክ እዚ እያ ገዳመይ ርእሰ ከተማና ኾይና በሉ ትጽዋዓላ ገዳመይ ኣበሎ ኢላ እዚ ህዝበይ ብመናፍቕ ድዩ ወይስ ብስደት ዝወፅእ ዘሎ ካብ ውሽጠይ ትነብዕ ኣላ ገዳመይ እናበለት ኣበሎ እዚ ህዝበይ እወ ትደልእያ ዘላ ገዳመይ ደሃይ ህዝባ ጠፊእዋ ኣለናልኪ ኣዲና ኢልኩምንዶ ልባ መልስዋ ሓደራ ህዝበ ክርስቲያን ኩላህና ንቕረብ ታሪኽ ገዳምና ዳሕራይ ስለ ዘይርከብ ታሪኻን ቅርሳን ሓደራ ሎሚ ንዓቅብ ስብሃት ንእግዚአብሔር ነዲኡ ንድንግል ንመስቀሉ ክቡር አሜን።